ጸሓፊ ናትናኤል ኣረፋይነ፣ ካብ ገጻት ፌስቡክ ፔጅ መጽሓፍ ንኹሉ። 12 ሕግታት ነጥበ መቐይሮ። ቁጽሪ 1፣ 1000 ግዜ ንሳቶም ይደቅሱ፣ ንስኻ ግን ንቓሕ። 2፣ 1000 ግዜ ንሳቶም ይጠራጠሩ፣ ንስኻ ግን ሕጂ ወስን። 3፣ 1000 ግዜ ንሳቶም ኣይእመኑ፣ ንስኻ ግን እመን። 4፣ 1000 ግዜ ንሳቶም ይፍዘዙ፣ ንስኻ ግን ተዳሎ። 5፣ 1000 ግዜ ንሳቶም ዝመደብዎ መዓልቲ የመሓላልፉ፣ ንስኻ ግን ሕጂ ጀምሮ። 1000 ግዜ ንሳቶም ይመነዩ፣ ንስኻ ግን እቲ ዝምነይዎ ብተግባር ግበሮ። 7፣ 1000 ግዜ ንሳቶም ይቕነኑ፣ ንስኻ ግን ትኽ ኢልካ ቅናዕ። 8፣ 1000 ግዜ ንሳቶም ብዙሕ ይዛረቡ፣ ንስኻ ግን ስማዕ። 9፣ 1000 ግዜ ንሳቶም ኣብ ማስ መድያ ይውዕሉ፣ ንስኻ ግን ኣንብብ። 10፣ 1000 ግዜ ንሳቶም የባኽኑ፣ ንስኻ ግን ቆጥብ። 11፣ 1000 ግዜ ንሳቶም የማርሩ፣ ንስኻ ግን ኣመስግን። 12፣ 1000 ግዜ ንሳቶም ጉዕዞኦም ደው የብሉ፣ ንስኻ ግን ትኽ ኢልካ ቀጽል። እዘን ኣብ ላዕሊ ዘለዋ ነጥብታት ናይ ዕለታዊ ኣካይዳና እንተ ደኣ ኮይነን፣ ብርግጽ ኣብ ህይወትካ ለውጢ ክትርኢ ኢኻ። እቲ ለውጢ ዝጅምር ኣብዘን ነጥብታት ዘለካ ኣመለኻኽታ ግብራዊ ምስ ዝኸውን ጥራይ እዩ። ግን ምፍላጥን ትፈልጦ ነገር ኣብ ግብሪ ምውዓልን ይፈላለ እዩ። ብዙሕ ሰብ ብስነ ሓሳብ ፈላጥ እዩ፣ እንተኾነ ግን ንገዛእ ስነ ሓሳቡ ክነብሮ ኣይረኣን እዩ። ንሱ ከይኮነ ኣይተርፍን እዩ። ኣብ ህይወቱ ብዙሕ ክልውጠሉ ዝኽእል መንገድታት ሜላታት እንዳፈለጠ ኣብ ትግባሪኡ በጺሑ ግን ዓቕምን ተበግሶን ይስእን። ምንጪ ዓወት ክኾኑ ዝኽእሉ ጩራታት ብዙሕ ግዜ ኣብ ዙርያና እዩ ሰፈሮም። እንተኾነ ግን ኣብ ከባቢና ዘለዉ ጸጋታት ብዝግባእ ብሰንኪ ዘይምፍታሽና ኣብ ርሑቕ ዝተደኮኑ ጸጋታት ክነውርድ ብዙሕ ንሃልኽ፣ ግዜ ንቐትልን። ኣብ ማሰኡ ነገራት ከም ውጥንና መሰረት ስለ ዘይከዱልና ተስፋ ቆሪጽና ኣብ ሃለወሳ ንነብር። ወዲ ሰብ ብኣፈጣጥርኡ ሓደ ካብ ሓደ ፍሉይ እዩ። እቲ ኣብቲ ሓደ ዘሎ ጽባቐ ኣብቲ ሓደ ዘይክህሉ ይኽእል እዩ። እቲ ኣብቲ ሓደ ዘሎ ድኹም ጎድንታት እውን ኣብቲ ሓደ ዘይክህሉ ይኽእል እዩ። ብሓፈሻ ብኹሉ መዳያታትና ንመሳሰል እምበር ብፍጹም ዘይንፈላለ ሓደ ኣይኮናን። እምበኣርከስ ንስኻ ካብቲ ሓደ ክትፍለ እንተ ደኣ ኮይንካ ናትካ ናይ ውልቅኻ ስራሕ ሰሪሕኻ ክትሓልፍ ኣለካ። እቲ ሓደ ስለ ዘይዓዮ ንስኻ ክትዓዮ የብልካን ማለት ኣይኮነን። ብኣተሓሳስባኻ ፍልይ ክሳብ ዘይበልካ ፍልይ ዝበለ ቅዲ መነባብሮ ኣይክህልወካን እዩ። ንስኻ ውጽኢት ኣተሓሳስባኻ ኢኻ። እቲ ሎሚ ኮይንካዮ ዘለኻ እቲ ትማሊ ትሓስቦ ዝነበርካ እዩ። ንስኻ ንሳቶም ኣይኮንካን። እቲ ንሳቶም ዝገብርዎ ንዓኻ ዝውክል ኣይኮነን። እቲ ንስኻ ትገብሮ እውን ብተመሳሳሊ ንዖም ዝውክል ኣይኮነን። እምነትካን ትውክልትኻን ኣብ ገዛእ ርእስኻ ጥራይ ክኸውን ኣለዎ። ጸሓፊ ናትናኤል ኣረፋይነ።